ዝኸበርክንን ዝኸበርኩምን ሆፕ ሜድያ ዛራ ቻነል ተኸታተልቲ፣ መጀመርያ ሰላምታይ ብምቕዳም፣ ቀጺለ ድማ ንሎማዓንቲ ንዓኻትኩም ይጠቅም እዩ ዝበልክዎ ሓበሬታ ብዛዕባ ወታደራት ኤርትራ ዝምልከት ኣርእስቲ ሒዘ መጺአ ኣለኹ ወይ ቴማ። ነዚ ቴማ እዚ ዝመረጽኩሉ ምኽንያት ድማ ሓደ ካብቲ ምኽንያታት ኣብዚ ዝሓለፈ ቅነ ወይ ቅንያቱ፣ ካብዚ ዝሓለፈ ቅንያት ወይ ቅድሚኡ ጀሚሩ ኣብ ዝተፈላለየ ናይ ማሕበራዊ ሜድያታት እውን ሓደ ሓደ ቴሌቪዥናትን ብዛዕባ ወታደራት ኤርትራ ዝተፈላለየ ከምዚ ዓይነት ወንጀላት ፈጺሙ ኣብ ክልል ትግራይ፣ ከምኡውን ኣብ ኦሮሞ፣ ኮታስ ጠቕላላ ንናይ ኤርትራ ወታደራት ዝምልከት ሽም ናይ ምጥፋእን ምጽላምን ዘመተ ዘለን ዘየለን ክዝረብ ከም ዝቐነየ ኩልና ዝሰማዕናዮ ክውን ነገር እዩ እሞ፣ ካብዚ ብምብጋስ ድማ ሓደ ካብቶም ኣብ ቅድሚ ሕጂ ኣብ ግዜ ብረታዊ ቃልሲ ህዝቢ ኤርትራ ወተሃደራት ወይ ተጋደልቲ ናይ ህዝባዊ ሓይልታት ባሕር ህዝባዊ ግንባር እቶም መሰረት ናይ እዚ ሕጂ ዘሎ ወለዶ ወተሃደራት ዝኾኑ ሕመረት ናይ ቅድም ተጋደልቲ ኣባል ከም ምዃነይ መጠን ነዚ ኣብ ልዕሊ ወተሃደራት ኤርትራ ንዝግበር ዘሎ ምጽላም መልሲ ንኽህብ ማለት እዩ። እዚ መልሲ እዚ ግን ኣነ ወኪል ናይ መንግስቲ ኤርትራ ወይ እውን ናይ ኣባላት ምክልኻል ቃል ወሃቢ ዘይኮንኩስ፣ እዚ እቲ ኣብ መንጎ መንግስታት ዝግበር ዝምድናን መንግስቲ ንመንግስቲ ወይ ዝወሃብ መልሲ መንግስቲ ባዕሉ እኳ እንተሃለዎ፣ ኣነ ከም ዜጋ፣ ከም ሓደ ኤርትራዊ መጠን ኣብ ልዕሊ ናይ ሃገረይ ወታደራት ንዝግበር ወይ ንዝወሃብ ትኽክለኛ ዘይኮነ ጸለመ ካብ ናይ ገዛእ ርእሰይ ተበገሰ መልሲ ምዃኑ መጀመርያ ከፍልጥ እደሊ። ቀጺሉ እምበኣር ከምቲ ናብቲ ቀንዲ ኣርእስቲ ምእታወይ፣ ኣብ 80ታት ኣብቲ ዝካየድ ዝነበረ ብረታዊ ቃልሲ ህዝቢ ኤርትራ ኣብ መንጎ ናይ ደርጊ ወተሃደራትን ተጋደልትን ብዙሓት ምሩኻት ኢትዮጵያን ወተሃደራት ከም ዝነበሩ ምናልባት ኩልና ንዝክር፣ ኣብ ናይ ሜድያታት ናይ ዓለም እውን ዝዝረብ ነበረ እዩ። እሞ ነዞም ወተሃደራት ምሩኻት ብፍላይ ኣብቲ ግዜ ኣነ ኣብ 81፣ 2 ወይ ስጋብ 86 ዝነበረ ግዜ ብዙሓት ምሩኻት ኣብቲ ከባቢ ብኣሽሓት ዝቑጸሩ ከም ዝነበሩ ብዓይንና ንሪኦም ዝነበርና እዩ። እዚኦም ድማ ናብ ዓዶም ተመሊሶም ናብ ሃገሮም ዝኸድሉ ኩነታት ንምፍጣር እቲ ዝነበረ ኣብ መንጎ ናይ ምዕራባውያን ወይ ናይ ቀይሕ መስቀል ይኹን ካሊእ ትካላት ማሕበራዊ ወይ NGO ትካላት ምስቲ ዝነበረ ጸቢብ ዝምድናታት ክኸውን ይኽእል ወይ ካብ ካሊእ ምኽንያታት እዚ ዝፈልጦ እኳ ተዘይብለይ፣ ካብቶም ምሩኻት ሓደ ኮረኔል፣ ሓደ መቶ ኣለቃን ዝርከብዎም ናብ ሱዳን ካርቱም መጺኦም። ነቶም ኣብ ካርቱም ድሕሪ ምምጻእ ድማ ኩሉ እቲ ዘድሊ መሳለጥያታት፣ ቪዛታት፣ ፓስፖርታት ተዳልዩሎም ንወጻኢ ከይዶም ምስቲ ኣብ ናይ ዓለም ሕብረተሰብ ዘሎ ትካላት ነዞም ናይ ምሩኻት ዝምልከት ብኸመይ ገይሮም ናብ ዓዶም ዝመልስሉ ወይ ናብ ሃገሮም ዝምለሱ ኩነታት ኣመቻችዮም። ብዙሓት ካብኣቶም ዳርጋ ኩሎም ከይዶም ናብ ዓዶም፣ ገለ ገለ እውን ናብ ኦነግ ዝተሓወሱ ነይሮም። ገለ ውሑዳት እውን ኣብ ኤርትራ ተሪፎም ምስ ህዝባዊ ግንባር ክንቃለስ ኢና ዝበሉ ነይሮም። ስለዚ እዚ ሰራዊት እዚ ቀታሊ ዓማጺ እንተዝኸውን ነዞም ኣብ ዓውዲ ኲናት ዝማረኾም ሰራዊት ንዓዶም ዝምለስሉ ኩነታት ንክፈጥር ካብቶም ምሩኻት ንወጻኢ ክሳብ ሰዲዱ ንኣሕዋቶም ኣብ ናይ ሕብረተሰብ ዓለም ኣፍሊጦም ናብ ዓዶም ዝምለስሉ ኩነታት ከመቻችእ ኣይምኽኣለን ነይሩ። እዚ ሓደ ካብቲ ብሉጽ ዝኾነ ናይ ተጋደልቲ ዝነበረት እዋን። ኣብዚ ሕጂ እዋን እውን ወተሃደራት ናይ ኤርትራ ካብዚ ዝተፈልየ ነገራት ይገብሩ እዮም ዝብል እምነት የብለይን። ምናልባት እቲ ኣነ ኣብዚ ተወሳኺ ክህቦ ዝኽእል ኣብቲ ንሕና መጀመርያ ተሰሊፍና ኣብ ናይ ወተሃደራውን ፖለቲካውን ትምህርቲ ኣብ ንወስደሉ ዝነበርና እውን እቲ ውድብ ክንቀትል ክንዕምፅ ኣይኮነን ምሂርና፣ ዲስፕሊን። ስለዚ ወተሃደር ኤርትራ ካብዚ ዝተበገሰ እዩ ድማ ጽኑዕ ዝኾነ ወተሃደራዊ ዲስፕሊን ኣለዎ ዝብል። ከምዚ እንተገበርካ መብዛሕትኡ እቲ ሕጊ ከማን ዘፍርሕ ሕማቕ ንኸይትገብር ዝእግድ ዝኽልክል እዩ። ምዕማፅ እንተ ደኣ ኮይኑ ሞት ፍርዲ፣ ሰብ ዝቐተለ እንተ ደኣ ኮይኑ ሞት ፍርዲ፣ ኣብ ኣተሓሕዛ ናይ ምሩኻት፣ ኣብ ልዕሊ ህዝቢ ክህልወና ዝኽእል ዝምድናታት ከመይ ከም ክህልዎ ብሰፊሕ ዝገለጸ ሰፊሕ ዝኾነ ወተሃደራውን ፖለቲካውን ትምህርቲ ዝወሃበና ነይሩ። ሓደ ካብኡ ኣብ ልዕሊ ህዝቢ ኢትዮጵያ ይኹን ህዝቢ ትግራይ እውን ጽልኢ ዝምህር ትምህርቲ የለን ኣይነበረናን። ምናልባት ሓፈሻዊ ፖለቲካዊ ትምህርቲ ናይ ህዝባዊ ሓይልታት ነይሩ። ኩሎም ህዝብታት ናይ ዓለም ፈታውቲ ናይ ሰውራ ኤርትራ ብጀካ እቲ ናይ ደርጊ ዝነበረ ስርዓት፣ ወተሃደራዊ ስርዓት፣ ካሊእ ጸላኢ ከም ዘይነበሮ፣ እዚ እቲ ሓበሬታ ወይ ኣነ ዘለኒ ኣፍልጦ። ካብ ዝተፈልጠ ኣነ ዘይፈልጦ ኣብቲ እዋንቲ ዝፍጸም ትምህርቲ ኣይነበረን። እሞ ኣብዚ ሰዓት እዚ መንግስቲ ኮይኑ ኤርትራ ካብዚ ዝበለጸ ምስቲ ናይ ዓለም ሕብረተሰብ ማለት ናይ ጀነቫ ኮንቨንሽን ናይ ምሩኻት ኣተሓሕዛ ናይ ሓደ ወተሃደራት ክኽተሎ ዘለዎ ነገራት ካብኡ ዝተፈለየ ፍሉይ ዝኾነ ነገራት ኣለዎም ኢለ ኣይኣምንን እየ። እሞ ወተሃደር ናይ ኤርትራ ኣብ ከምዚ ዝኣመሰለ ጽኑዕ ዝኾነ መትከላት ዘለዎ ዝተመስረተ እዩ። እሞ እዚ ነፍሲ ወከፍ ኣብ ክልል ትግራይ እዚ ፈጺሙ ከምዚ ገይሩ፣ ሕጂ ድማ እዚ ዲስኮ እዚ እንዳሃሰሰ ከይዱ ድማ ተደጊሙ ድማ ኣብ ኦሮሞ ክልል ከይዱ ደቂ ኣንስትዮ ይዕምፅ ኣሎ፣ ሰብ ይቐትል ኣሎ እንዳበልካ፣ እዚ በቲ ናይ ክልላዊ መንግስቲ ቃል ወሃቢ እኳ እንተ ማለት ትኽክል ኣይኮነ ኢሎም መልሲ ሃብሉ፣ ናብ ዓለም ዘይኮነ ፕሮፓጋንዳ ሃልኪ ንወተሃደራት ኤርትራ ንምጽላም ዝግበር ዘሎ ዘመተ ስለ ዝኾነ፣ ነፍሲ ወከፍ ኤርትራ እውን ነዚ ብዝተፈላለዩ ሰባት ዝግበር ዘሎ ዘመተ ክቃለሰሉን ክምከተሉን ከም ዝግብኦ ሓደ ካብኣቶም ኮይነ እየ ድማ ኣነ ነዚ ቃል ዝበሉ ዘለኹ። እሞ ኣይጠቅምን እዩ እዚ ኣብ ልዕሊ ሓደ ሰራዊት ናይ ሓንቲ ሃገር ምጽላምን ሽሙ ምጥፋእን እዚ ጥቕሚ የብሉን። እንተ ደኣ ብወገን ወታደራት ናይ ኤርትራ ዝተፈጸመ ወንጀል ሃልዩ፣ እቲ ሓንቲ ክትገብሮ ትኽእሉ ንመንግስትኹም ሕተት እዩ። መንግስቲ ኢትዮጵያ ድማ መንግስቲ ምስ መንግስቲ እዩ ዝሓትት። ኣበይን ከመይን መን ዝበሃል ብጭብጢ ዝተሰነደ ነገር ይሕተት። ስለዚ ከም ውልቀ ሰባት ዝፈጸምዎ ክህሉ ይኽእል። እዚ ውልቀ ሰባት ዝፈጸምዎ ነገራት ግን ሓደ መንግስቲ እዚ እውን ኣሎ የለን ኣነ ዝፈልጦ የለን ከም ኣበሃህላ። እሞ ኣሕዋተይ፣ እዚ ኣብ ልዕሊ ናይ ወታደር ኤርትራ ትገብሮ ዘለኹም ዘመተ ትርጉም ዘለዎ ጽቡቕ ኣይኮነን። ንህዝብታት ክልቲኡ ወይ ነቲ ኣከባቢ እውን ጽቡቕ ዝምድና ዝስርት ስለ ዘይኮነ፣ እዚ መርዚ እዚ ካብ ምንዛሕ ተቖጢብኩም ንሰላም፣ ፍቕሪ፣ ስኒትን ነቲ ከባቢ ንኽትዓዩ ዘለኒ ትምኒት እንዳገለጽኩ፣ ኣብ መንጎ ህዝብታት ንዝግበር ምክፍፋል ብሰንኪ ናይ ፖለቲካዊ ወይ ኣብ መንግስታት ዘሎ ሽግራት ናብቲ ህዝቢ እውን ከተስግሮ ምፍታን ጽቡቕ ስለ ዘይኮነ፣ ህዝብታት ነበርቲ እዮም፣ መንግስታት ኩሉ ግዜ ተቐያየርትን መራሕቲ እውን ተቐያየርቲ እዮም እሞ፣ ነዚ ነበርቲ ዝኾነ ህዝቢ ኣብ መንጎኡ ዘሎ ዝምድናታት ዘበላሹን ንቐጻሊ ዝምድናታት ድማ ዝዘርግን ኩነታት ካብ ምዝራብ ምቁጣብ ኣገዳሲ እዩ ዝብል ሓበሬታ ኣለኒ። ክሳብ ጸር መሰረገ መድረኽ ክምለሰኩም እየ። ንግዚኡ ኣብዚ ጠጠው ኣቢለ። ኣብቲ ማሕበራዊ ሜድያታት ብዙሕ ዘረባ ይዝረብ። እዚ እንታይ እዩ? ኣብ ንሕና ኤርትራውያን ነዊሕ፣ እቲ ዝነውሐ ቃልሲ ኣብ ኣፍሪቃ ወይ ዝነውሐ ኲናት ኣብ መንጎ ሰውራ ኤርትራን ኣንጻር ናይቲ መግዛእቲ ናይ ኢትዮጵያ ዝተቓለሰ ህዝቢ እዩ። ከቢድ ዝኾነ መስዋእቲ፣ ረዚን ዝኾነ ዋጋ ከፊሉ እዩ ድማ ናጽነቱ ኣረጋጊጹ። ኣብ ዝሓለፈ 24 ሜይ 2021 ናይ መበል 30 ዓመት ጽምብል ናይ ናጽነትና ጽምብል ኣኽቢርና። ሕጂ እውን ኣብዚ ቀረባ መዓልትታት 20 ሰነ ነቶም ነዚ ናጽነት እዚ ንምምጻእ ህይወቶም ዝወፈዩ ማእለያ ዘይብሎም በላሕቲ ኣእምሮ ኤርትራ ምእንቲ ናጻ ንምዃን ዝኸፈልናዮ ዋጋ እውን ብቐሊል ዝግመት ኣይኮነን። ድሕሪኡ እውን ካብ 98 ክሳብ እቲ ናይ 2000 ዝነበረ ኣብ ናይ ዶብ ግጭት ኣብዚ እውን ዝተሰውኡ ኤርትራውያን ነዚ ናይ ዶብ ልዕላውነት ናይ ኤርትራ ንምውሓስ ቀሊል ኣይኮነን። እሞ ኤርትራ ማንም ንናጽነታ ትኳቦ ዝሃባ ሰብ የለን። ቀያሕትን ጸለምትን ረዚን ዝኾነ መስዋእቲ ከፊልና ብቕልጽምና ዘምጻናያ ሃገር እያ። እሞ ኣብቲ ናይ ዓበይቲ ናይ ሜድያታት ትካል እሞ ሞያ ፕሮፌሽናል ዝኾኑ ሞያተኛታት ወይ ጋዜጠኛታት ዝብሉ ኣርከበ እንተዘይሂቦም ጠፊኦም ነይሮም፣ መለስ እንተዘይፈቕደሎም፣ እከለ ከምዚ እንተዘይብሎም እንዳበልካ ነቲ ናይ ህዝቢ ኤርትራ ዝተኻየደ መሪርን ነዊሕን ቃልሲ እሞ ብቃልሱ ዘመዝገቦ ድሙቕ ዝኾነ ዓወት ነዚ እውን ንኽተበላሹን ከተስተናዕቕ ዝረኣዩ ውሕዳት ኣይኮኑን እሞ፣ እዚ እቲ ኣብ ማሕበራዊ ሜድያ ኮንኩም ትዛረቡ ዘለኹም፣ መጀመርያ ኤርትራውያን ከመይ ገይሮም ቃልሶም ከም ዘምፅኡ፣ ክንዲ ምንታይ ዝኣክል መስዋእቲ ከም ዝኸፈሉ ባዕላቶም ፈልጥዎ። እዚ እውን ዓለም ትፈልጦ ሓቂ እዩ። እሞ ንስኻትኩም ኢትዮጵያውያን ነዚ ኣብ ልዕሊ ኤርትራውያን፣ ኣብ ልዕሊ ኤርትራን እትብልዎ ዘለኹም ዘረባ ኣክንዲ ብዛዕባ ናይ ኤርትራ ወይ ኤርትራውያን ወይ እውን ጉዳይ ውሽጢ ናይ ኤርትራ ግዜኹም ተጥፍኡ፣ መጀመርያ እቲ ኣብ ውሽጢ ኢትዮጵያ ዝካየድ ዘሎ መዓልታዊ እልቂትን ሞትን ጭፍጨፋን ኣብ ኩሉ ክልላት ናይ ኢትዮጵያ ነዚ ዝፈትሕ፣ ነዚ መፍትሒ ዝገብር ናይኩም ጉዳይ ውሽጥኹም ዘሎ እንተተፅርዩ ዝሓሸ እዩ። እዚ እቲ ናተይ ምኽሪ። ንሕና ኤርትራውያን ብዛዕባ ኤርትራ ባዕልና ኣለናዮ። ኣብ ውሽጥና ዘሎ ጉዳይ ድማ እንታይ እዩ ዘድልየና ባዕልና ንፈልጥ። ካባና ንላዕሊ ዝፈልጥ የለን እንታይ ከም ዘለና። እሞ ናይ ኤርትራ ጉዳይ ንኤርትራውያን ግደፍሎም፣ ኣይትሸገሩ፣ ብዙሕ ኣይትሕሰቡ እናበልኩ ጉዳይኩም ኣፅርዩ። ስለዚ እቲ ኣብ መንጎ ክልተ መንግስታት ክህሉ ዝኽእል ዝምድናዊ ናይ ክልተ መንግስታት ዝምድና ንመንግስታት ዝምልከት፣ ንዓና ንውልቀ ሰባት ዝምልከት ኣይኮነን። ከም ደቂ ሃገር መጠን ብወገን ኢትዮጵያውያን ድዩ ኤርትራውያን ነናይ ገዛእ ርእስና ርእይቶ ክህልወና ይኽእል። እሞ እቲ ንናይ ናጽነት ኤርትራ ዝተኸፍለ ዋጋ ክብሪ እውን ምልጋጽኩምን ከምዚ ገይርኩም ከተናእሱ ምፍተንኩምን ንክልቲኡ ሃገራት ዝምድና ዝጠቅም ኣይኮነን። እሞ ቅድሚ ሓደ ነገር ምዝራብኩም ኣቐዲምኩም ሕሰብሉ እንዳበልኩ፣ ቀጺሉ እውን ኣብ ቀይሕ ባሕሪ ወይ ብዛዕባ ወደብ ንዘሎ ረኣያ፣ እዚ ክልቲኡ መንግስታት ዝምልከት ንዕኦም ከ ብኸመይ ስምምዕ እንታይ ፍጸም፣ እዚ እዩ። ኣብ ፈቆዶ ሜዳ፣ ፈቆዶ ሜድያ እንዳወፅኻ ግን ብዛዕባ ቀይሕ ባሕሪ፣ ብዛዕባ ዓሰብ፣ ብዛዕባ፣ ምክንያቱ ኢትዮጵያ ጥራይ ኣይኮነን ሓንቲ ብዘይ ወደብ ትነብር። ኣብ ዝሓለፈ ብዛዕባ እዚ ግዜ ስለ ዝሰራሕኩ ልዕሊ 44 ዝኾና ሃገራት ኣብ ዓለምና ኣለዋ ወደብ ዘይብለን። ሓሙሽተ ዝኾና ድማ ብኸፊል ዘለዋ ኣለን። ንኣብነት እዛ ዝነብራ ዘለኹ ስዊዘርላንድ እኳ ወደብ የብላን። ስለዚ ብናይ ከባቢኣ እያ ትጥቀም። እሞ እዚ ወደብ ምህላው ዘይምህላው፣ ባሕሪ ምህላው ዘይምህላው ሲ እዚ እቲ ይኮነን ምዕባለ ናይ ሓንቲ ሃገር ዝዓግትን ወይ ዝኮልፍን። ስለዚ እዚ ናይ ወደብ ኩነታት፣ ናይ ቀይሕ ባሕሪ ኩነታት ነቶም ዘመሓድሩ ዘለዉ እንተገደፍናሎም ዝሓሸ እዩ። እሞ ንሕና ከም ህዝቢ መጠን ግን ንክልቲኡ ህዝብታት ዝምድናታት ዘትርርን እቲ ኣብ ኢትዮጵያ ዘሎ፣ ብፍላይ ኣብ ክልል ትግራይ ዘሎ ግጭት ድማ ነዚ ነቲ ፌደራላዊ መንግስትን ኣብ ትግራይ ዘሎ ናይ ክልላዊ መንግስትን ዝምልከት ስለ ዝኾነ፣ ንሶም ነቲ ዘሎ ኣብኡ ሰብኣዊ ቅልውላውን ጸገማትን ዝፈትሕሉ ኩነታት ድማ ናይ ነፍሲ ወከፍ ኢትዮጵያ ጻዕሪ ተደሚሩ ኣብቲ ዞባቲ ወይ ኣብ ኢትዮጵያ እውን ኣብዚ ናይ ቀርኒ ኣፍሪካ ሰላም ንክወርድ ዘለኒ ትምኒት እናገለጽኩ፣ ነፍሲ ወከፍ ሰብ ግን ናብዚ ናይ ሰላም መንገዲ ከበርክት ደኣ እምበር ንግጭትን ሁከትን ብፅብፅን ዝፈጥር ነገር በንዚንን ክርቢትን ምቕራብ ኣገዳሲ ኣይኮነን፣ ጥቕሚ የብሉ እንዳበልኩ ንሎማዓንቲ ዘዳለኽዋ ቪድዮ እዚ መስል ነይሩ። ክሳብ ብኻሊእ ኣገዳሲ ዝኾነ ቪድዮ ሒዘ ዝመፅእ ድማ ሰላም ዝኾነ ቀነ ይግበረልኩም እንዳልኩ ቻው፣ ደሓን ኩኑ፣ ቻው። Tell me you love me, tell me you love me.